እንደ ኣርኩ ጸኒሑ ንገዝኡ ክኸይድ ባቡር ክሕዝ ስለ ዝነበሩ ኣብ መጸበይ ባቡር ቁጽሪ 5 ደበለም። ከምኡ ዝኣመሰሉ ነታ ባቡር ዝጽበዩ ሰባት ብዙሓት ነበሩ። ባቡር ክትመጽእ 10 ደቂቃ ከም ዝተረፋ ተኣዘበ እሞ ኣዒንቱ ከንከባልል ጀመረ። ግና ዝተኣዘቦ ነገር እንተሎ ወይ ሽዑ ዘስተባሃሉ ነገር ዳርጋ ሓደ ዓይነት ሰባት ወይ ዜጋታት ዘይምዃኖም እዩ። ካብ ዝተፈላለየ ሃገራት መጺኦም ክንሶም ግና ተኸባቢሮም ይኸዱ ምሕላዎም ማዕረ ክንደይ በቲ ናይቲ ሃገር ሕጊ ይንዕዘዙ እንዳገረሙ ነታ ቻይናዊት ትመስል ጓል ጥምት ኣቢሉ ካልእ ህንዳዊት ትመስል ቅድሚ ምባል ግን ጓል ሃገሩ ዘርኣይ ኮይኑ ስለ ዝተሰምዑ ሙሉእ ኣድህብኡ ናብ ኣገበረም። ጓል ሃገሩ ምዃና ኣይተጠራጠረን። ኬድካ ተላለያ ዘይበይንኻ በይና ደው ኢላ ዘላ ክሳብ መዓስታ ሲንግል ኮይንካ ክትነብር እንዳበሉ ውሽጡ ደፋፍኦም ክኸዳዶ ክላለያ ዋላስ እንታይ እንዳበለ ግና ምስ ነፍሱ ከተሓዘ ክላ ናይ ሎሚ ኣዋልድ ሰላም ምስ በልካዮም ጥራሕ ነፋሕፋሕ ስለ ዝጅምራ ስቕ ምባል ይሓይሽ ኢሉ ኢዱን እግሩን ኣኻኺቡ ስክ ክብል መረፅ። ግና መሊሱ ድማ ንኩሉ ሰበባ ኣብ ሓደ ኣንኬላ ኣቲኻ ይተርኣዮም ምስ ዝተፈላለየ መልክዕ ዜጋታት ናይ ሃገራት እንዳርኣኻ ክትገረም ፀኒሕካ ካብ ኮነ ኩሉ ነገር ሓደ ከም ዘይኮነ ዘይምዝንጋዕ ስለዚ ኪድ እሞ ዕድልካ ፈትን እንተ ክትኮርዓልካ ድያ ዋላስ ክትንፋሕ ሰላም ክትብል ሽዑ ተርክበሉ ድሓር ከዓ ኩሉ ናብተን ኣዋልድ ጥራሕ ኣብ ምፅጋዕ ክንደይዶም ነብሶም ተዋሪዶም ኣወዳት ዘፅርፉም ገሊና እኳ በዓልቲ ሓዳር ከም ዝኾነት እንዳፍለጥና ቁፅሪ ቴሌፎን ክንወስድ ንቀዳደም ገሊና ድማ ከም ሰብ ከይቆፀራና ከሎ ደጋጊምና እንዳደወልና በዓልና ንሓስር ገሊና ድማ ኣይሰሙን ሳለስቲ ተላለየና ንፍቕሪ ንሓትት ክሓልፍ ድማ ናብ ኣራት። ስለዚ ዋላ ገሊአን ኣዋልድ ናይ ንዕቀት መንፈስ እንተረአና እቲ ጌጋ እውን ካባና ክኸውን ይኽእል እዩ። እዚኣ ከምስ መን ትምደብ ትኸውን ፈቲሽካ ምርካብ እምበር እንዳበለ ቀረብ ክብላን ባቡር ስለ ዝመፀት ከም ሰባ ክድይብ ናብቲ ዝቀረባ መዓፆ ኣበለት። ከርክባ ፈተነ ግና ሰባት እጉግ ስለ ዝበሉ ናብቲ መዓፆ ገጾም በቲ ካልእ መዓፆ ክኣቱ ምባል ተጸጊሙ እንዳጠመታ ሰባት ክሳብ ዝወርዱ ክዕፅበ ጀመረ። ቀዲማቶ ደየበት። እቲ ንሱ ጠጠው ዝበለሉ መዓፆ ብዙሓት ሰባት ቀድሚኡ ስለ ዘሎ ክኣቱ ቀልጢፉ ክድይብ ኣይከኣለን። ንኩሉ ኮፍ መበሊ ብኣይንቱ እንዳፈተሸ ናብ ቅድሚት ገጹ ከደም ነፍሲ ወከፍ ሴድያ መሊኡ ነበረ። ኣበይዳ ኣትያ እንዳበለ ኩሎም ምስ ሓደ ዓረብ ኮፍ ኢላ ጽናሕቶም ምስኡ ከም ዘይኮነት ርግፀኛ እዩ እንተኾነ ኣብ ጎኖም ኮፍ ከይብል ናይ ክልተ እምበር ናይ ሰለስተ ኣይኮነን ተጻገመለ እባውን ክብሎ ኣይኮነን። ጣጣው መጥኦ ምስ ኣብዝሐ ሰባት ክሓልፉ ስለ ዝነበሮም ክነሓልፍ ዶ ምስ በልዎ ካይፈተወ ናብ ቅድሚት ኣበለ ግና ሕልፍ ኢሉ ኣብ ገለ ፌርማታ እቲ ዓረብ ክወርደሉ ጸሎት እንዳገበረ ደው በለ። መንገዲ ሰዓት ክኸይድ ኣብ መንጎ ሓደ 3 ግዜ ደው ክትብል ባቡር ድሕሪ ናይ 17 ደቂቃ ጉዕዞ ደው በለት። በጃሕፈት ኣሪ ውረድ በሉ እንዳበለ ብውሽጡ ጸሎት ገበረ ግና ወይ ከ በታ ጠጠው ዝበላ ምሽ ንሱም ካብቲ ከባቢ ዝኾነ ሰብ ካይወረደ መንገዱ ገበረ። ጓል ተደፊኣ ሞባይላ ትጥምት ነበረት። እቲ ዓረብ ወዲ እውን ሓንሳብ ሞባይሉ ሓንሳብ ድማ በቲ ቤትሩ ሓሊፉ ናብ ደገ የማዕዱ ነበረ። ኣብ መንጎኦም ግና ክሳብ ሕጂ ዝኾነ ዝዛረባ የለን። ኣታ በጃኻባ ኣብ ትቕፅል ውረድ ክላለያ ዕድል ሓበኒ ወረ ንሳ እንተወረደትከ ጉዳይ ገዲፈ ደድሕራ ክወረድ ማለት ድዩ እንተገለ ደስባ ኣብ መወዳእታ መሳይ ትወርድ ትኸውን ምስ ነብሱ እንዳዓለለ ኩሎም ኣብቲ ካልኣይ መሊሳ ደው ኢላ ካልኦት እምበር ንሳቶም ሲ ክንቀሳቀሱ ኣይተርኣዩን። ኦሮማይ ሰልጠና ይመስለኒ ሄደዶ ክዛረባ ወረ እንታይ ኮይነ ዝርበእ ዘለኹ እንዳበለ ተሰሪቑ ምጥማጥ ቀጸለም። ኣብ መንጎ ግና ቴሌፎን ተደወለላ። ድምፃ ጽቡቅ ገይሩ ብንጹር ይሰምዖ ነበረን ግና በቲ ሓጓስ ተዕልል ከም ዘላ ካብ ፍሽኽታኣን ገጻን ከንብብ ኣይተጸገመን። ኣታ ምስ ኣርካ ጥራሕ ከትኾን ተመራዕያ ዶ ትኾን እንዳበለ ነታ ጸጋመይቲ ሞባይል ኣብ እዝና ደጊፋትላ ዝነበረት ኢዳ ብኡ ኣቢሉ ድማ ኣጻብዕታ ተኣዘበ። ዝኾነ ናይ ቃል ኪዳን ካይትም ኣይተኣዘበን። በዓልቲ ሓዳር ኣይኮነት ኦፍ ተመስግን እሞ ምስ ምእንድ ኣላ ክሳብ ክንደዚ ትዛረብ ትሳቕ ዘላ ቀሪበ ዶ ክሰምዓ ክብል ባቡር ኣብ ሳልሰይቲ ደው ኢላ እቲ ዓረብ ወዲ መወረዲቱ ግዲ ኣኺላ ኮይና ብድድ በለ። ኦፍ ተመስገን ኣምላኽ ክኸዳለኒ ሕጂ እያ እታ ሰዓት
እዚ ኩሉ ተረብሸ ጸኒሕሙ ዘይኮን እንዳበለ ኩሉ ግና ዘይሓሰብካ እትርከብ ከም ዝበሃል ሓደ መጺኡ ሰላም ኢልዋ ኮፍ ምስ በለ ቴሌፎን ኣጽቆት እሞ ሰሓ ኣጸለት ብጣዕሚ ሓርቐት ተቓጸለ ነክፈረት ክብል ዘጥፍኦ ዘይጠቕማ ካልኢታት ምስኣ ኮፍ ክብሎ ዝሓሰቦ ብሓጊ ድሌት ፋሕ ብትን ኣእትወሉ ባቡር ተበገሰት ጓል ድማ ሰሓ ኣጸለት ኣርካዶ ይኹን እንዳበለ ኣብዚኹም ምጉት ኣተወም ክሓቕፋ ስለዝተዓዘበ ግዳ ኣፍቃሪቱ ክትኮን ኣለዋ ኢሉ ደምደም እሞ ተስፋ ቆሪጹ ኣብ ጥቕኡ ዘየስተባሃሉ ነፃ ኮፍ በሊ ስለ ዝረአየ ኮፍ ኢሉ መንገዱ ገበረም ኣብ መንጎ ግና ረኺበ ኣለኽወ ማማይ ትሻቐሊ ምስያ ዘላ ብሓንሳ ንገዛ መጽእ ኣለና ማማ እዚ ዓይነቱ እንዳተዛረበም ምስ ሓለፈ ሓዋይ ኣብ ዝብል መደብነብታ ስለ ዝበፅሐ ተስፍኡ ንዕለቱ ሰማይ በፅሐም ወዲ ክሸኝ ዝተስአይ ዝመስል ናብ ሰፈሩ ድሕሪ ገለ ደቓይቕ ተመልሰ ሓዋስ ኮነ ካብ ሓዋ ፈሊኻ ከመይ ጌርካ ኢኻ ትላለ ኣብ ዝበልካ ሓሳብ ተጸሚዱ ኩሉ መወረዲቶም ኣኺላ ናይ መወዳእታ ፌርማታ ስለ ዝነበረት ኩላቶም ወረዱ ደድሕሪኦም ሓደ ክልተ ዝጸገሙ እሞ እዚ ኩሉ ክርበፅ ኢለ ብዘይ ቁፅሪ ቴሌፎን ኣይክኒ ኢሉ መንሽንኮ ሓፍቴ ክብላ ክብል እሞ መርዓ እንዳኣተወኪ ትዳሉ ዶለኺ ካብ ደህኳ ክሳብ ሕጂ ኣይተፈልጠ በቃ ቅድመ መርዓ ምጥናስ ፋሽን ጌርክንኦምሽ ገለ ክብላ ሓዋ ስለ ዝሰምዐ እውይ እዚ ኩሉ ምርባሽ ነዚ ንብላሽ ኣታ ከመይ ዝበለ ኣጋጣሚ ምስ ዕድሉ እንዳማረረ ኣንፈቱ ጠብዩ ስለ ዝደለኻይ ኩሉ ይኻቡ ማለት ኣይኮነን ዓቕሊ ትዕግስቲ ምግባር ጽቡቕ ነገር እዩ ናትካ ዝበላ ድማ ማንም ኣይወስዳን እዩ ሸገርገረ ዘይባል ጥራሕ እንዳበለ ንነፍሱ በዓሉ ኣጸናኒኡ ዳብል ክኸውን ዝተመነዩ ንኻልእ ግዜ ኣሰጋጊሩ ናብቲ ሲንግል ናብርኡ ደኣ በለ